سلامت عنا هابلي تقاتلت مرب نيوز لومون كم تلمود اب كبابينا زوبانا جمع بلوزلو حدشت مع بالتاتن حابريتاتن حيزلكم مزيلو نمكتالكم نعدنكو كاندنت بتاتينا ناكس معكم حرا مريت بمبال زفلوتو اب عفار زركبو عدقات حيل سلام تقراي اب ساعات حيال حواتي وامي بتاتون كام زلون حما كبابياون تحيزوهم نسخرايا اخا نسختن بيني خنا توهالو وقحت صبحي يباسون يشماغلون كام زلو زلو حابريتاتا ملاغي تملو بز مسرت دما نايتي سراويت ناي مجمريا مسراتن موافرن زنبر تسفاي نغوس ودرايا حزي اب حدق لخو هيوتي اب حدق اوديقوم لو كبل حدا غود قاليعلو نزي زملكت حابريتا زرزر بيلنا واخن كنقربينا عايزمو تفريدم ليو هو حتى حدش متنققتها اوت يالا بز مسرت دما بمنግስት ብልጽግና ዝተጋወሐን ትግራይ ዝገልጽ ዶክመንታሪ ፍጹም ሓሶትን መሰረት ዘይብሉን ይክብል ነጽግወሎ ነዚውን ብዝርዝርና ባሁን ክነቅርበይና حارة مريت بمبال زفلتو اب عفار زركبو عدقات حيل سلام تقراي اب ساعات حيال حواتي وامي بتاتون غمزلون حمام كبيباويونت حيزو من نسخرايا اخا نسختن بيني خنا توهالو وقحت ابحي باسون شماغلون كمزلو زوصو زلو حبريتات يملاخوتلو اب زحزو واندما متممان زيبلو سراويت تفطير خمزلون نت سراويت بمسراتن بمودابن ناي مجمرا مرحنت مخانو ززربلو تسفاي نغس ودرايا حزي اب حما كونتات يزلخو نت سراويت ريومو زيفلطو سبات مراحت كخونو نعي بارورون لو بز مسرت دما هيوتي اب حدغات يلخو كبل تزاريبولو عايزمو تفريدم ليو بتعامي تقاسيل يللخو تعام حزين يللخو امزع عين التجوارات زي صبري مالتي انا قاع يحدري ولي خمس ديال نكا انا اب حيال تصعنو مقلال قفعي يللخو هيزك فلطه دلي قفعي እቶም ኣብ ዓፋር ዝርከቡ ባዕሎም ሓራ መሬት ትግራይ ብምባል ዝሰየሙ ዕጡቃት ሓይልታት ነበር ተጋደልቲ ሰራዊት ትግራይ ንነዊሕ ግዜ ዝተቃለስናሉ ዕላማ ተሓንሽሽ ብምባል ንባዕሎም ናብ ሓያል ተቃውሞን ባእስን ኣምርሖም ከም ዘለውን ካብ ባዕሎም ዝበፅሐና ዘሎ ሓበሬታን ብሚድያ ዘቃልዕዎ ዘለው ጉዳትን እናቃልዕ ይዝርከብ የለለኹ ብጣዕሚ ሓዚነ የለለኹ ከምዚ ዓይነት ተግባራት ዘይፅበይ ማለት እዩ ክልቶም ዕንቅፋት ቃልስና ኮይኖም ካልእ ነገራት ክዛረብ ይደሊ ገና ውሽጥ ዝውዳእ ብዙሕ ኣሎ በጀት ለሐዚ በጀት ከመወድሶ አያኔን ወይዘሮ ማነው ማን ጀነራል እንትና ከመወድሶ አያን ንወድራያ እንደዚ ይብላ ብዙሕ በደላት ይዝበፅሐኒ ጀነራል ዘውዱ ገዛ ኣለዋ አዲስ አበባ ግን ብቲፒኤፍ ተኻሪናላ ገዛ ስድራት ነበር ኣብ همي زي الريل ستيت مالتي نحنا نركو هنا عوض وصوك خيدي اي غدي sometimes زلو ناي رايا غير مزوسلو رايا جمر بري ودو يزولو كمز عينه تنكل اتيني اي ودو ايوه استنكل ز كميم كنن عي يقدفلي اب ገንዘብ ይግድሽን በዚ መሰረት ድማ እቲ ኣብ መጀመርያ በተስፋይ ንጉስ ወድራያ ተሓባራይነት ዝተመስረተ ሓራ መሬት ዝብል ስያሜ ዝተዋሃቦ ዕጡቃት ድሕር ኢሉ ድማ ብጀነራል ወዳን ጥሩክ ምሩሕን ክእዘዙን ዝጸንሑ እዞም ሓይልታት ሕዚ ግን ድሕሪ ትንውሕ ዝበለ ግዜ ጸንሐ መስሓሓብን ዘይምተማማንን ናብ ቅሉዕ ባስን ምጭቕጫቕን ከምኡውን ሓለፍቲ ናይ ምዕፋን ተግባራትን ብተወሳኺ ድማ ሓለፍቲ ናይ ምቅያር ታክቲካዊ ኣካይዳ የካይዱ ምህላዎምን ዝበፅሐና ሓበሬታ ኣመላኺተሎ ዋና መልዕሊት ትጎንፂ ድማ ኣብ መንጎቶም ላዕለዎት ኣመራርሓ ዝነበሩ መናእሰያትን እቶም ዓበይቲ ነበር መሪሕነት ሰራዊት ትግራይ ዝነበሩ ሽማግለታት ጀነራላትን ምዃኑ ተፈሊጦሎ ነዚ ስዒቡ ድማ እቲ ኣብ ፀንሐ ኣብ ሰራዊት ትግራይ ዝፀንሑ ዓበይቲ ጀነራላት ናብቲ ሰራዊት ንሱ ኸይዶም ከመርሑ እዮም ድሕሪ ምባሎምን እቶም ኣብኡ ዝነበሩ ናይ መጀመርያ መስረትን እቶም ናይ መናእሰያት حيلتات دما مسختكم ايتمرحنا نكبلوان كام زجمرون نزي قداي زي دما ملعلك خون كام زخالن يوناته نجر زركب تحز معبل قونص دما كاب قدمو تسراويت حيز وزن برا علامات حنششو زبلن اتوم دليت لوط مناسيات بزحزون بزلعلون بمناسينا نمرح نسختكم عبيتيهم ايتمرحنا نزبل كام زخونن اتحزز قبر زلو بشماغلتات جنرالات ناي ممرح اكايدا دما بتغلال اين قبولون كبلو خمس قالصلومن كوم دما تسفاي نغوس ودرايا تغيروا بخالوت امرارحتات زغيرولن تي تسفاي نغوس دما سروتو حيلي بخالوت جنرالاتن كالوت ماتيوم زي فلطو كان بعل جنرال زودو كيروس زامسولو جنرالات احليف كان اي مهب اكايدا هاتي الراس لزولن نسيعو دما افت سراويت حيال زخونه زي متمامانن مسححاون فطيرو خمزولن كوم دما تسفاي نغوس ودرايا دما كبارر توسين
ከም ዝነበረን ብሽማግለታት ተሸምጊሉ ከም ዝጸንሕን ሕዚ ድማ ብኔትወርክታት ካብ ስራሕ ይእገድ ኣለኹ ካብ ዝመስረትክዎ ሰራዊት ይባረር ኣለኹ ክብል ብሚድያ ኣቃሊዑ ይርከብ። ኣነ ባዕለይ ዝመስረትክዎ ሓይልስ ወታደር ስለዘይኮንኩም ዝመርሕዎ ኣለዉ እቲ ኣነ ዝመርሖ ዝግበኦ እውን ይመርሕዎ ኣለዉ ኣነ የለኹሉይ ክፈልጠለይ ይደሊ ኩሉ ቃልሲ ጥራሕ ይድገብር ኣነ ሕማቕ ይኹን ጽቡቕ ኣብ ዝግበር ውሳነ እውን ኣነ የለኹ እስካብ ዘለማዓንቲ እቲ ሕዚ ዘሎ ጎንፂ ድማ ናብ ዝለዓለ ጠርዚ ክዓርግ ዝኽኣለ እቶም ኣብ ቀረባ መዓልትታት ካብ ሰራዊት ትግራይ ተፈልዮም ናብ ኣዲስ ኣበባ ዝኸዱ ዓበይቲ ጀነራላት ኣዘዝቲ ሓይልታት ሓራ መሬት ክኾኑ ኣለዎም ዝብል ትእዛዝ ካብ ላዕለዋይ መሪሕነት እቶም ሰራዊት ከም ዝወረዶምን እቶም ኣባላት ሓይልታት ሰላም ድማ ነዚ ተግባር ከም ዝተቃወምዎን ነዚ ስዒቡ ድማ ከም በዓል ኮንሬል በረህ ባራኽ ወዲ ራያ ንጉስ ኣቦይን ዝተባሃሉ መሪሕነት እቲ ሰራዊት ኣኼባ ረጊፆም ከም ዝወፁን እዩ ዝበፅሕን ሓበሬታ ኣቃሊዑ ዘሎ። ካብዚ ብተወሳኺ ድማ ከም በዓል ተስፋይ ንጉስ ወዲ ራያ ላዕለዋይ ሓላፍን መስራትን እቲ ምንቅስቓስ ዝኾነ ኣብ ዝሕዚ እዋን ኣብ ከቢድ ኩነታት ከም ዘሎን ምስቶም ካልኦት መራሕቲ ክሰማማዕ ብዘይምኽኣሉ ድማ ብዙሓት ዕንቅፋታት ይበፅሕዎ ከም ዘለውን ኣብ ዕላዊ ፌስቡክ ገጹ እውን ኣቃሊዑ ከም ዝነበረ ዝዝከር እዩ። ብተወሳኺ ድማ ረዳእ ዋዩ ዝተባሃለ ላዕለዋይ ኣመራርሓ ሓይልታት ሰላም ኣብዚ ሰሙን ብዝለዓለ ተቃውሞ ን24 ሰዓታት ኣሲሮሞ ዝነበሩ እኳ እንተኾነ ከም ዘጠንቀቕዎን ነቲ ሰራዊት ትግራይ ዝድግፉ ጽሑፋት ትጽሕፍ ኣለኻ ዝብል መፈራርሒ ዝበፅሖ ዋላ እኳ እንተኾነ ንሱ ግን ናይ ሰራዊት ሓራ መሬትን ናይ ሰራዊት ትግራይ TDFን ውግእ ምስዕዓር ነቋር ዓወትዩ ክብል ብትብዓት ጽሒፉ መንባሩ ዝዝከር እዩ። እቲ ላዕለዋይ ሓላፊ ሓይልታት ሰላም ትግራይ ምዃኑ ዝዝረበሉ ረዳእ ዋዩ ኣብዚ ሕዚ ሰዓት ኣብ ዝተፈላለዩ ከባቢታት ኣብ ዝተፈላለዩ ሓሳባት ዓበይቲ ዝበሃሉ ተቃውሞታት የልዕል ከም ዘሎን እቲ ኣብ ሓራ መሬት ዘሎ ሰራዊት ዕላምኡ ኣነፂሩ ክንቀሳቐስ ከም ዘለዎን መን ክመርሕዎ ከም ዘለዎም ድማ ፍሉጥ እዩ ነዚ ክትሽውዱና ይትመክሩ ክብል ከም ዘጠንቀቖምን ተነጊሮሎም። ህወሓት ሓድሽ መጠንቀቕታ ኣውፅያላ በዚ መሰረት ድማ ብመንግስቲ ብልጽግና ዝተጋወሐ ንትግራይ ዝገልጽ ዶክመንታሪ ፍጹም ሓሶትን መሰረት ዘይብሉን ክብል እዩ ገሊጹ ዘሎ። ኣብ ዝሓለፈ ሰሙን ጀነራል ታደሰ ወረደ ናይ 1 ዓመት ናይ ስልጣን ግዜ ክውሰኸሉ ከሎ ናይ ትግራይ ሪፖርት ሒዙ ከም ዝኸደን እቲ ሪፖርት ንሱ ድማ ንጠቅላይ ሚኒስትር ፕሬዝደንት ከም ዝገበረሉን ኣብቲ ሪፖርት ንሱ ዝተጠቃለሉ ድማ ኣብ ትግራይ ዘይተፈጸሙ ምንም ዘይለውን እንቅስቃሴ ዘይብሎምን ናይ ልምዓት ፕሮጀክታት ከም ዘለዉ ተገይሩ ክውሰድ ከም ዝተኻኣለን ብዝተፈላለዩ ማሕበራዊ ናይ ብልጽግና ሚድያታት ድማ ኣብ ትግራይ ዘሎ ልምዓት ክብሉ የተጋረደው ልማት ኢሎም ዶክመንታሪ ስለ ዝሰርሑን እቲ ዶክመንታሪ ንሱ ድማ ካብ ኣብ ትግራይ ዘየሉን ፍጹም ሓሶት ከም ዝኾነ እቲ ኣብ ትግራይ ዘሎ ሕሰምን መከራን ድማ ብልምዓት ተደቢሱ ዝብል ናይ ፕሮፓጋንዳ ጸለማታቶም የካይዱሉ ከም ዘለውን ነዚ ድማ ተቐባልነት ከም ዘይብሉን ህዝብና ነዚ ነገር እዚ ክቃወሙ ከም ዝግባእን ዝብል ሓበሬታ ማውፅኦም ዘሎ ህወሓት ማለት ይኽብረት ተኸታተልቲ እዚ ሓበሬታ እዚ ሕዚ እውን ብቐሊሉ ዝረአ ነገር ኣይኮነን። እቲ ዶክመንታሪ ብኢትዮጵያውያን ተፈኒዩ ዘሎ ናይቲ መቐጸልታ ኣብ ትግራይ ከካይድዎ ዝጸንሑ ጀኖሳይድ ናቱ መቐጸልታ ከም ዝኾነን እቲ ሕዚ ኣብ ትግራይ ዘሎ ሕሰምን መከራን ከምኡ ድማ እቲ ናይ በጀት ምኽልካል ናይ መድሓኒት ምኽልካል ናይ ነዳዲ ምኽልካል ኩሉ ሓዊሱ ኣብ ትግራይ ምንም ዓይነት ምንቅስቓስ ከም ዘይሉ የግዳስ ኣብ ዕፅዋን ከባን ከም ዘላ እዩ። እንተኾነ ግን ንሳቶም ግን ኣብ ትግራይ ዓበይቲ ልምዓታትን ፕሮጀክትታትን ይካየዱ ከም ዘሎ ዝብል ሓደ ዶክመንታሪ ኣሰራጨም ኣለዉ። እዚ ድማ ዘይቆስለኻ ዕንጨይቲ ምለሰሉ ከም ዝበሃል ንሕዚ ኣብ ትግራይ ዘሎ ቆስሊ ይጎድኡ ከም ዘለውን እቲ ኣብ ትግራይ ዝቕፅል ዘሎ ዕፅዋን ክባን ከምኡ ድማ ናይ ጆኖሳይድ ክያዶታትን የጋድድዎ ከም ዘለውን ዝወፅእ ዘለዉ ሓበሬታታት እናቃልዑም ዝርከቡ ነዚ እውን ህዝብና ጠንኪሩ ካብ ጫፍ ክሳብ ጫፍ ክቃለሰሉ ከም ዝግባእ እዮም ሕወሓት እውን ሒዝዎ ዝወፅእ መግለፂ ማለት ይኽብረት ተኸታተልቲ ሞዚ ሓበሬታ እዚ ናብ ኩሉ ህዝቢ ንክበፅሕ ሼር ምግባር ከይትረስዑ እንተ ኣነ ግን ኣብ ዝነበረኒ ምድላው ዛዚመ ኣለኹ። ሰላም